ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ እምበኣር ከመይ ጌርና ሓፈሻዊ ትዕዝብቲ ብዛዕባ ናይ ወርድ እቲ ምስ ከፈትናዮ ዘሎ ኣንተርፋስ ንሱ ክንዕዘብ ኢና። ብመጀመርታ እንታይ ክርኢ ደልየ ኣለኹ፣ ብፌይል ክንጅምር ኢና። ናብ ፌይል ምስ ከድና፣ ፌይል ምስ ኣተና እንታይ ኣለና? ሓንቲ ብኢድ ጸጋምና እንተ ኣሽሙላ፣ ባይ ዘ ወይ፣ ብኢድ ጸጋም እዛ ንሪኣ ዘለና ርቡዕ ኩርናዕ ዝሓቆፈት ኣገደስቲ ነገራት ኣላ። እዚኣ ትመስል ማለት እዩ። ኣብዚኣ ዝተወሰኑ ነገራት ኣለና እንድሕር ደኣ ርኢና፣ ንኣብነት ሆም ኣለና፣ ሽዑ ኒው ኣለና፣ ኦፐን ኣለና። ንሶም ከኣ ብምልኦም እንታይ እስኪ ነፍሲ ወከፎም ነናይ ገዛ ርእሶም ገጽ ሓቂፎም ይርከቡ። ማለት ፌክሽናሊቲ ኢልና ንጽውዖም ኣብ ወርድ። ንኣብኡ ክሊክ እንድሕር ጌርና ኣብ ሆም ንኣብነት እዚ ትሪእዎ ዘለኹም መጽእ ኣሎ። እንታይ ኣለና ንኣብነት ኣብ ሆም እንድሕር ርኢና፣ መጀመርታ እታ ሓንቲ ኒው ክንከፍት ከለና ንሪኣ ገጽ ኣላ። ቀጺሎም ከኣኒ እቶም ኣብ ቀረባ ዘለዉ ንዓና ዘገልግሉ ተምፕሌትስ ኢልና ንጽውዖም። ተምፕሌትስ ብሓፈሻ ብምልኦም ኣበይ ኣለዉ እንድሕር ኢልና፣ ንሱ ደሓን ጸኒሐ ኢና ቀስ ኢልና ንርኢ ኢና። ንሎሚ ግን ኣብዚ እቲ ሪሰንት ዝኸፈትናዮ ኣብዚ ኣሎ፣ ፔይንድ ዝብል ዘሎ ኣብዚ ኣሎ፣ ሼርድ ዊዝ ሚ ወይ ድማ ምስ ካልኦት ሰባት ሼር ዝገበርናዮ ኣብዚ ኣሎ፣ ኤክሰተራ ኤክሰተራ። ናይ ሎሚ እንታይ ክንዕዘብ ኢና? ንነፍሲ ወከፍ ሓፈሻዊ ትዕዝብቲ ስለ ዝኾነ፣ ንኣብነት ሕጂ ሆም ጸኒሕና ናብ ኒው ተኸይድና፣ ኒው ናይ ገዛ ርእሱ ኣለዎ፣ ኦፐን ናይ ገዛ ርእሱ፣ ኣንፎ ናይ ገዛ ርእሱ፣ ኤክሰተራ ኤክሰተራ ማለት እዩ። እዚኦም እታ ቀዳመይቲ ክፋል ደላትና እያ። እንደገና እንታይ እየ ክብል ደልየ፣ ኩሉ እቲ በዚ ብኢድ ጸጋም ዝረኣናዮ ክሊክ ምስ እንገብራ ካብ ኩለን ኣብ ሓዲአን ኣብዚ ንሪኦ ዘለና እዩ ፕሪንት ዝኸውን፣ የንጸባርቕ ማለት ኣብዚ እዩ ናባና ዝግለጽ። ሕጂ ካብዚ ሓሊፍና ክንታይ ኣለና? ንቕድም ናብዚ ባክ እንድሕር ደኣ ኢልናያ፣ ናብዛ ንሪኣ ዘለና ኣብዚ ወገን ባክ እንድሕር ደኣ ኢልናያ፣ እንታይ እስኪ ባክ ንበላ። ባክ ምስ በልናያ እዛ ትሪእዋ ኣለኹም ገጽ ትኽፈተልና። ንሳ ክንታይ ሓቂፋ ትርከብ እንድሕር ደኣ ኢልና፣ ብመጀመርታ እታ ላዕለወይቲ ሄደር ኢልና ንጽውዖ ኣሎ። ንሱ ከኣ ናይ ገዛ ርእሱ ሓቂፉ ይርከብ። እዞም ትሪእዎም ኣለኹም። ነዚ ይመስል። እዚ እንታይ ሓቂፉ ኣሎ እንድሕር ደኣ ኢልና፣ ብመጀመርታ ክንሪኦ ከለና ንሱ እውን ነናይ ዝተወሰኑ ኣንግል ሓቂፉ ኣሎ። ንሶም ከዓ ነናይ ገዛ ርእሶም ክፋል ኣለዎም። ከም ንኣብነት እንተኢልኩምኒ ሆም፣ እዚ ንሪኦ ዘለና መስርሒ ገጽ ኩሉ ግዜ ኣብ ሆም ኢና ንሰርሕ። ኩሉ እቲ ናይ ሆም እንድሕር ደኣ ንኣብነት ገሊጽናዮ፣ ሆም እንታይ ኣለዎ? ሓንቲ እቲ ናህና ዕዮ ንጽሕፈላ ገጽ ኣላ፣ እዚኣ ትሪእዋ ኣለኹም። ቀጺሉ እንታይ ኣለና? ዝተወሰኑ ነገራት ኣለውና። ንኣብነት ኣብዚ እቲ ንቴክስት ዝሕግዝ ብምሉኡ ኤዲቲንግ ክንገብር ከለና ንቴክስት ዝሕግዙ ኣለውና። ቀጺሉ ኣብዚ ሓፈሻዊ ነቲ ቴክስትና ክነመዓራርዮ ከለና፣ ማለት ቅርጹ ናበይ ናበይ ወይ ድማ ሊስት ክነእትወሉ ተደሊና፣ እዚ ባይ ዘ ወይ ኣብ ዝመጽእ ክላስ ክንሪኦ ኢና። ኣብዚ ናይ ኣርእስቲ ኣለና። ሽዑ ኤዲቲንግ ኣብዚ ኣለና። ዴቴክት እቲ ቮይስ እንድሕር ካፕት ክንገብር ደሊና ኣብዚ ኣለና፣ ኤክሰተራ ኤክሰተራ። ሕጂ እዚ ኣከፋፍላ ናይ ሆም እዩ። ንኣብነት ብጀካ ሆም ካልኦት ኣንግል እንታይ ኣለውና እንድሕር ኢልና፣ ኢንሰርት ዝብል ኣንግል ኣለና፣ ድሮው ኣለና፣ ዲዛይን ኣለና፣ ኤክሰተራ ኤክሰተራ ማለት እዩ። ናብ ሆም እንድሕር ተመሊስና፣ ቀጺልና እንታይ ኣለሃና እስኪ? ኣብዚ ላዕሊ ከምዚ ትሪእዋ ዘለኹም ኣሲስታንስ ናይ ወርድ ኣላሃና። ዝኾነ እንድሕር ደኣ ሓገዝ ደሊና ሰርች ክንብል ከለና ናብኣ ብምምጻእ ኢና ሰርች ንብል። ኣብዚ ላዕሊ በዚ ብኢድ የማን እውን ኮመንትን ሼርን እንድሕር ደኣ ክንብል ደሊና ኣብ ንሰርሖም ስራሓት ኣብዚ ኣለና። ቀጺልና እንታይ ኣለና? እቲ ናና ኣካውንት እንድሕር ደኣ ኣብ ዝኾነ ሰዓት ክነብሎ ደሊና ኣብዚ ኣለና። ክሊክ ምስ እንገብር ንሱ ይመጻልና ማለት እዩ። ኦኬ፣ ንሱ ጥራይ ደይኮነ ኣብ ታሕቲ እንታይ ኣለና እንድሕር ደኣ ኢልና ኣብ ናይ ወርድ ኣብታ ናይ እንታይ ሽሙ ከምዚ ትሪእዎ ዘለኹም መጀመርታ እዚኣ ኣለሃና። ንሳ እንታይ እንድሕር ኢልኩምኒ፣ ካብን ናብን እንድሕር ደኣ ክነዕብዮን ክነንእሶን ደሊና፣ ንኣብነት ረእይዎ ተንእሶ ኣላትና ናና ማርጅ ክሳብ ክንድዚ ወይ ድማ ክትዕብዮ ትኽእል እያ ክሳብ እዚ። ንሱ ኸ እንታይ የርእየና ኣሎ እንድሕር ደኣ ኢልና፣ ንኣብነት ዳይሬክትሊ ምስ መጻና ኣብዚ እቲ ዘሎ ፐርሰንታጅ ትነግረና ኣላ ከምዚ ትሪእዎ ኣለኹም ኤክሰተራ። ይቕሬታ። ቀጺልና እንታይ ክንርኢ ኢና? ኣብዚ ትንተኣሽሙ ኣለና። እቲ ናይ ዌብ መልክዕ ንሱ ደሓን ኣብዚ ጽሕፈት ምስ ጀመርና ክንሪኦ ኢና። እዚ እቲ ናህና ኖርማሊ እቲ ክንጽሕፈሉ ከለና፣ ኣብዚ ከዓ እቲ ናይ ምንባብ መልክዕ ናይ መጽሓፍ ማለት እዩ። ሕጂ ንሕና ናብቲ ኖርማል ክንምለስ ኢና። ንሱ ጥራይ ደይኮነ ኣብ ወርድ እንታይ ኣለና? ኣብቲ ናይ ሆም ማለት እዩ። ኣብዚ እቲ ፓጅ ናምበር ኣለና። ኣብዚ እቶም ዝጸሓፍናዮም ወርድ ኣለና። ንግዚኡ ዜሮ ይብል ኣሎ። ኣብዚ ከዓ እቲ ናህና ቋንቋ ኣለና ማለት እዩ፣ ኤክሰተራ። እዚኦም እቶም ሓፈሻዊ ትዕዝብቲ ናይ ወርድ እዮም። እቲ ክንረኽቦ ንኽእል ሓንሳብ ወርድ ምስ ከፈትና። ኣብ ዝመጽእ ክላስ ግን ብደቕ ዝበለ ከመይ ጌርና ንጅምር፣ ኦፐን ኤንድ ክሬት ወይ ድማ ሴቭ ንብል ክንዕዘብ ኢና፣ ፌይል ማለት እዩ ኣብ ወርድ።